ሰላም ፋሚሊ፣ ኣብዚ መደብ ካብ እንከታተሎም ድሕሪ ሕጂ ውግእ ክህሉ እንተኾይኑ፣ ሶፍትዌር ሰሪቕካኒ፣ ቴክኖሎጂ ይኸውን። ኮፒራይት ወረ። ድሕሪ ሕጂ ነዚ ደሃይ ቤትና ዝብል መደብ ስለምንታይ ከልኪሎሞ መስለኩም? ቃንዛ ህዝቢ ኤርትራ ስለ ክወጽእ ዝጀመረ። ንደገ ወጺኡ። ወዮ ኩላትና እንዲና ንደገ ወጺና። ቃንዛ ክወጽእ ምስ ጀመረስ ጠጠው ኣብሎ ኢሎሞ። እዚኦም ብቻ ይኾኑ። መዓልቲ ናጽነት ተብዕል እንተለኻ ግን እታ ቀዳመይቲ ክትሓስባ ዘለካ ኣበይ ኣሎ እቲ ናጽነት ዘምጽዎ ኢልካ ኢኻ ክትሓትት ዘለካ። ንምንታይ እዮም ተሰዊኦም? እዚ ኩሉ መስዋእትን ድኻምን ጻዕርን ንምንታይ እዩ ነይሩ? እዚኦምን ካልኦትን ኣብዚ መደብ እዚ ክንከታተል ኢና። ሰናይ ምክትታል። መሓዚ መዕበድበዲተይ፣ ድራር ንዓይነየይ፣ ተወቂጡ ምስልኺ ኣብዚ ልበየይ። ኣነ ሕሸኪ፣ ናተይ ሕሸኪ፣ ኣነ ሕሸኪ፣ ኮኾብ መን ከማኺ ኣብዛ ዓለመይ፣ ናተይ ምስ ትኾኒ ክንደይ ምጠዓመ። መጀመርታ ግን ላውና ሳሚ ሪኣክት ዩቱብ ቻናል እንኳዕ ብሰላም መጻኹም ክብል ይፈቱ። ሰብስክራይብና ላይክ እናገበርኩም ስለ ተበረታትዑን ኣለኹም ብጣዕሚ ካብ ልቢ እየ ለመስግን። ኸዝለ ዳይ ናብ ቪድዮታትና ንቐጽል። እሺ ፋሚሊ፣ በቲ ፈላማይ ቪድዮና ንጅምር ኣለና። ሰናይ ምክትታል። ስታሊን ገብረስላሴ ይበሃል። ካብ ዩኤስ እየ መፅአ። ናይ ዛራ ሚድያ ኔትወርክ ዋና መዳለዊ እየ። ዳርጋ ሰሙን ገይረ ኣለኹ። ሰሙን ገይረ ኣለኹ። ዝተፈላለዩ ቦታታት ከይድና ኣለና። ኣብዚ ዝተፈላለዩ ቦታታት፣ ኣብ ከተማ ኣስመራ ማለት እዩ። በዚ መውፅኢ ባፅዕ ኣከባቢ ወፂእና ኣለና። ንድርፎ ኣከባብታት፣ ከምኡ እውን መረብ ከይደ ኣለኹ። መረብ ከይድና ከባብታት ርኢና፣ ሓልሓለ ርኢና፣ ናይ ሓልሓለ ሕርሻ፣ ዓብዪ ናይ መንግስታዊ ናይ ሕርሻ ፕሮጀክት ርኢና። ዓብዪ ፕሮጀክት ኣለዉ። ናይ ኣላሕም፣ ናይ ጸባ ላሕሚ፣ ናይ ካብ ጀርመን ዝመጻ ብጣዕሚ ዓብዪ ፕሮጀክት፣ ዘይተጸበኽዎ፣ ዘይረኽብዎ፣ ቅድሚ ሕጂ ዘይፈልጥዎ ነበርኩ። እወ፣ ኣብ ደገ ኮይነ፣ ኣነ ከም ሓደ ትግራዋይ ኣብ ደገ ኮይንካ ትዕዘቦ ናይ ባዕልኻ ነገር ኣሎ። እቲ ውግእ ዘትረፎ በሰላታት ኣሎ። ቀሊል ዘይበሃል ግዜ እዩ ሕሊፉ እዚ ህዝቢ እዚ፣ ብፍላይ ህዝቢ ትግራይን ህዝቢ ኤርትራን። ኣብ ዝሓለፈ እዋናት ብርክት ዝበለ ፈተናታት ሕሊፉ ዝመጸ እዩ። ጸላኢ ኣብ ምድምሳስ ሓቢሩ ዝሰርሐ እዩ፣ ሓቢሩ ዝተሰወአ እዩ። ግን ብተፈላለየ ናይ ውግኣት ኣጋጣሚታት ድማ እቲ ህዝቢ ኣፌክትድ እናኾነ ዝመጸ እዩ። ኣብ መንጎ መንግስታት ዝተፈጠረ ርክብ፣ ሕማቕ ርክብ ድማ ውዒሉ ሓዲሩ ነቲ መንግስቲ ንባዕሉ ንህዝቢ ስለ ዘመሓድር እቲ ተጎዳኢ፣ እቲ ህዝቢ ተጎዲኡ። እቲ ህዝቢ ዘይንቡር ነቢሩ፣ መስዋእቲ፣ ዘየድሊ መስዋእቲ እናኸፈለ፣ ከቢድ ግዜ ኣሕሊፉ፣ ከቢድ ግዜ። ሕጂ ናትና ንዋና ኣብዚ መምጽእና እውን፣ ዝሓለፈ ሕማቕ ታሪኻት፣ ሕማቕ ታሪኽ ንሕጊ ገዲፍና፣ ንታሪኽ ገዲፍና፣ ንይቕሬታ ገዲፍና፣ ንኻሕሳ ገዲፍና፣ ካብ ጽባሕ ጀሚርና ንኸዶ ክያዶ ጽቡቕ ክኾነልና። ምክንያቱ፣ ሕሉፍ ብውግእ ኣይፍታሕን። ሕሉፍ ብውግእ ዝፍታሕ ሕሉፍ የለን። ውግእ ጌርካ ዝዕጾ ቻፕተር የለን። ሕሉፍ ብተን ዝበልኩ ከየን ዝፍታሕ፣ ዝዕጾ፣ ከምኡ እዩ ዝዕጾ። እሞ ኣብነት ንምዃን ውሑዳት ይጅምርዎ፣ ሚልዮናት እዮም ዝኽተልዎ። እሞ፣ እዚ ቻፕተር እዚ ክዕጾ ስለ ዘለዎ ኣብኡ ኢና። ማንም ሰብ ዘይገብሮ ኢና ኮሚትድ ኮይነ ንባዕለይ ናብዚ መፅየ ዘለኹ ማለት እየ። እወ ቤተሰብ፣ እዚ ብቻ ኮነ ኣወል ስዒድ እውን ለወለ ኣሎ፣ እሱ እውን ንከታተል። ድሕሪ ሕጂ ውግእ ክህሉ እንተኾይኑ፣ ሶፍትዌር ሰሪቕካኒ፣ ቴክኖሎጂ ይኸውን። ኮፒራይት ወረ። ድሕሪ ሕጂ ከም ቀርኒ ኣጥቢቖምልና ከም ላም ተዋጊእና ኢልና ኣይነዕልልን ኢና። እንድሕር ውግእ ክህሉ እንተኾይኑ ሶፍትዌር ሰሪቕካኒ፣ ገለ ምህዞ ሰሪቕካኒ ኢልና ንዋጋእ ነው። ጠጥዕሙ፣ ኣኔልና፣ ንዓመታ ካልእ ይኾን፣ ኣኔልና። Welcome. Welcome. እሺ ቤተሰብ፣ እስቲ እዛ ጽምዶ ንስኹም ከ ትቕበልዋ ዲኹም? ሓሳብ ኣስተያየትኩም ኣብ ኮሜንት ኣፍልጡኒ ኢኹም። ንቐጽላ ቪድዮታትና። መዓልቲ ናጽነት ተብዕል እንተለኻ ግን እታ ቀዳመይቲ ክትሓስባ ዘለካ ኣበይ ኣሎ እቲ ናጽነት ዘምጽዎ ኢልካ ኢኻ ክትሓትት ዘለካ። ንምንታይ እዮም ተሰዊኦም? እዚ ኩሉ መስዋእትን ድኻምን ጻዕርን ንምንታይ እዩ ነይሩ? ንክንሓትትን ንከነስተውዕልን ቃልስና ንኸነሕይልን። እታ እንኮ መዓልቲ ኮይንና ክንጥቀመላ እውን ኣለና። ኣብ ካልእ እንተዘይዘኪርናዮ ኣብታ መዓልቲ እቲኣ ግን ብፍሉይ እዚ ዘጋጠመ፣ what happened? እንታይ ኣጋጢምዎ እቲ ናጽነትና? ነዚ ኣይኮነን ብርግጽ ተሰዊኦም ክትብል ክትክእል ኣለካ። ንኸምዚ ዓይነት ህይወት ኣይኮነን ህይወቶምን ናብርኦምን ከፊሎም ከይዶም እቶም ኣያታትና ክንብል ክንክእል ኣለና። ስለዚ ትስዕስዓሉ ትሕጎሰሉ በዓል ኣይኮነን። ትሓተሉን ሓላፍነትካ ከም ብሓድሽ ትለብሰሉን ነቲ ዝድለ ዘሎ ሓርነት ናይ ህዝቢ ኤርትራ፣ ህዝቢ ኤርትራ ናጻ ኮይኑ ዝነብረሉ፣ ምርጫታት ናይ ህይወት ዝገብረሉ፣ ዝኣትወሉን ዝወጸሉን፣ ዝመሃረሉን ዝዓብየሉን ዝሓርሰሉን ዝነግደሉን ክኾነሉ ክንምነ ትምኒት ጥራይ ኣይኮነ። ኣሜሪካ ሓያል ሃገር ከም ዘይኮነት እውን መልእኽቲ መጺእካ ኣሎ። ሕጂ ዝሓለፈ ዓመታት ብምሉኦም እዚኦም ናይ ዋሽንግተን ጃንዳ ክቡር ፕረዚደንት ኢሳያስ ኣፈወርቂ ዝሃቦ ምኽሪ ክጥቀሙሉ ብዘይምኽኣሎም ኣሜሪካ ኣብዚ ዘላቶ ደረጃ በጺሓ ኣላ ማለት እዩ። ስለዚ ኣሜሪካ ህዝባ ስደተኛታት ኮይኖም ኣለዉ። ኣሜሪካ ቁጠባኣ ትሕቲ ዜሮ ወሪዱ ኣሎ። ኣሜሪካ ብጣዕሚ ብጣዕሚ ኣብ ፈቖዶ ሰሃራን ገለን ኣብ ሊብያን ይጠፍኡ ኣለዉ። ስለዚ ካብዚ ንላዕሊ ንኸይትቕጽል ድማ ክቡር ፕረዚደንትና ንጹር መልእኽቲ ቀሚጡ ኣሎ። ንጹር፣ ሕርኽርኽ ዘይብል መትከሉ ንጹር እዩ ካብ ቀደም። ስለዚ ኣሜሪካ መልእኽቲ ክትሰምዕ ኣለካ፣ ስርዓት ክትገብር ኣለካ። ኣብ ሜሮን ባጫ የለ፣ እስቲ ንቐጽል። ጓል ድያ ወዲ ክልቲኡ ኮንኩን፣ ክልቲኡ ኮንኩን ማዕረ ኣነ። ደሕና ዲኺ ፍቅር? ደሓን እየ ማዕረተይ። ሰብ ዝጽበ ኣለኹ ጥራሕ። ካልእ ደኣ ዋላ ሓንቲ። ጽቡቕ ኣለኹ። ከም ሎሚ እኳ ኣይጠዓመንን። ከም ሎሚስ ንኸም ሎሚ ኢላ ድዩ ዝበሃል? ሰላም ሰላም ዝኸበርኩምን ዝኸበርክን ተኸታተልትና፣ ሎሚ ድማ ናይዚ ዓመት እዚ ብሉጽ ሕምቀት ኢና ሒዝናልኩም መጺና ዘለና። ኣቶ ሙሉእ ሕምቀት እዚኦም ይመስሉ። ጽቡቕ እሞ ኣቶ ሙሉእ ሕምቀት፣ ብጣዕሚ ዝገርም ተፈጥሮ፣ ብጣዕሚ ዝገርም ውህደት ናይ ብርሒ ርእሲ፣ ውርድ ኢልና ድማ ጎልሃታ ኣዒንቲ፣ እዚ ኣእዛንን ከምኡ እውን ውርድ ኢልና ዝትሪእዎ ኣለኹም ጎረሮ ሓራጅ፣ ጎረሮ ሓራጅ ይበሃል እዚ። እና ውርድ ኢልና ጀማውቲ ጠቕላላ ምስ ቅጥንን ጠቕላላ፣ እንታይ እዩ ምሽጥሩ ኣቶ ሙሉእ ሕምቀት? ኣስታት 3 ዓመት ብተደራራጋይ 3 ዓመት ሙሉእ ኣዋርድ ወሲድኩም ኢኹም፣ ናይቶም ሕማቃት ዋና ኣዛዚ ኮንኩም ተባሂልኩም ማለት እዩ። ምንጩ እንታይ እዩ? ናይዚ ሕመቕ እዚ ምንጩ ሲ እንታይ ኢልኩም ትሓስቡ እስቲ? ዌል፣ ምንጩ ካብ እዝግሄር እዩ። ብለለኒ ጸጋ ሕጉስ እየ። እዚ ዓብዪ ጸጋ እዩ። ብትለለኒ ድማ ተሓጒሰ ይነብር። ወሳኒ። እስቲ ንቐጽል። ውፁልና፣ ህዝብና ክንምልሶ ኢና፣ ናብቲ ዝነበርኩምዎ ተመለሱ ኢልናዮም ኢና። ብኮንፊደንስ ኢና ንዛረብ ዘለና ካብዚ ካብ ኣስመራ። ስለዚ ዮሃና ክንብል ንደሊ ማለት እዩ። ሕዚ እውን ዘዝቀደመ ኣይኽፋእ ኢልና እቲ መሰረታዊ ዝበሃል ዓበይቲ ዝበሃል ቦታታት ሰዲዱ ለቂቑ ኦፊሻል ስለ ዝኾነ ተነገርናኩም ፀገም የብሉን። እስካብ ኣልጀርስ ስምምዕ፣ ናይ ኣልጀርስ ስምምዕ ኣብ መሬት ወሪዱ መንግስቲ ኢትዮጵያን መንግስቲ ኤርትራን ኦፊሻሊ እቲ ኣብ ቨርቹዋል ዲማርኬሽን ዘሎ ናብ መሬት እስካብ ሽኻል እስካብ ዝሽከል እስካብ ዝጥረር፣ ናብቲ ዝነበርዎ ሕዚ እውን ክምለሱ ኢና ንምዕድ። ናብቲ ዝነበርዎ ህዝቢ ደስ እዩ ዝብሎ። እዚ ዜና እዚ ክነስምዖ ኢና ሎማዓንቲ። ንኣብነት ዓይጋ ኢሮብ ዘለኹም ደቂ ኢሮብ እውን ክተብልዎ ትኽእሉ እንታይ ዲቨሎፕመንት ኣሎ ዓይጋ ለቂቕዎ ኣሎ። ምኹያም ዝበሃል ብኡ ማለት እዩ ምኹያም ለቂቕዎ ኣሎ። ለቂቑ ናብቲ ዝነበሮ ቅድሚ ሕዚ ከይዱ ኣሎ ማለት ናብቲ ቅድሚ ውግእ ዝነበረ ቦታ ማለት እዩ። ምኽያም ዝበሃል ሑፃ ለቂቑ ከይዱ ኣሎ ሰራዊት ኤርትራ። ኤጋል ካብ ሶብያ ናብ ደውሃን ዝወስድ መንገዲ ነይሩ። ስለ ተዓፅዩ ስለ ዝነበረ ሰብ ይሽገር ነይሩ እዩ። ተዓፅዩ ስለ ዝነበረ እቲ መንገዲ ተዓፅዩ ነይሩ ኣይሕለፍን ነይሩ። ሰራዊት ኤርትራ ካብኡ ወፂኡ ኣሎ። ካብ ኤጋል ማለት እዩ። ካብ ሶብያ ናብ ደውሃን ዋና ከተማ ኢሮብ ወረዳ ኢሮብ ዝወስድ ማለት እዩ። ተዓፅዩ ነይሩ። እሱ ለቂቖም ከይዶምዎ ኣለዉ። ዛላምበሳ ፍተሻ ኣብታ ከተማ እትው ኢልካ እያ ነይራ። ናብዚ ዓዲግራት ገፅ እያ ነይራ እታ ፍተሻ። እቲ መንገዲ ናይ ዛላምበሳ ዶብ ፍልይ ዝበለ እዩ ብዓይነቱ ትፈልጥዎ እንተኮይንኩም። እሱ ኢሉ እቲ ውፅእ ዝበለ እዩ። ዋላ እቲ ናይ ኣምፑል ናይ ኤሌክትሪክ ኣምፑል ኣብቲ ናይ ቀደም ዋላ ኣብቲ ኢትዮጵያ ኤርትራን ባእሲ እንዳሃለዋ ብናይ መሬት ኤርትራ እዩ ኣምፑል ዝኸይድ ነይሩ ናብ ፓሎ ማለት እዩ። ፓሎስ ኣብ ናይ መሬት ኤርትራ ኣትዩ ናብ ዘላምበሳ ዝኣቱ ነይሩ። እቲ ፀገም ከምኡ ዝበዝሐ እዩ። ዛላምበሳ ፍተሻ ነይርዎ። እቲ ፍተሻ ዝነበሮ ለቒቖም ናብቲ ናይ ቅድሚ ሕዚ ናብቲ ናይ ቅድሚ ውግእ ዝነበረ ኣብ ቦትኦም ከይዶም ፍተሻ ንየኸይዶም ዝረጋገፅ ነገር እዩ እዚ። ሰምበል ብባድመ ገፅ ማለት እዩ። ሰምበል ዝበሃል ቦታ ነይሮምዎ፣ ንሱ እውን ለቒቖም ከይዶምዎ ኣለዉ፣ ከይዶምዎ ኣለዉ ለቒቖም። ገዛ ተጋሩ ዝበሃል ነይሩ፣ ለቒቖምዎ ኣለዉ። ቡምበት ማለት ኣብ መንጎ ባድመን መረብን ዘሎ እዩ፣ ንሱ እውን ለቒቖምዎ ኣለዉ። ህዝቢ ንህዝቢ ይራኸብ ኣሎ ማለት እዩ። ዓብዪ ዜና እዩ እዚ። ኢንካሬጅ ክግበር ዝግብኦ ዜና እዩ። ሕዚ እውን ኣሎ፣ ሕዚ እውን ኣሎ። ናብቲ ዝነበርዎ ምንታይ ተመሊሶም ቀስ ብቀስ ዝግበር ነገር እዩ። እዚ ግን ኣፕሪሼት ክግበር ዝግብኦ ነገር ኢና ንዛረብ ዘለና። ብዓልጀርስ ስምምዕ እንተኮይኑ ይውሰድዎ ኢሉ ክፅሕትር እዩ ሓሲቡ ነይሩ ኣብይ ኣሕመድ። ክፅሕትር ውግእ ማለት በቃ ውፀለ ኣይወፅን ኣይወፀለ ኣይወፅን ኢሎም ሰራዊት ነንባዕሉ ክጋጨው እዩ በዓል ብኣንደበቱ ዝነገረና እዩ እዚ። ያ ቤተሰብ እስቲ ንቐፅል ዝሮ ዝሮ። ነዚ ደሃይ ቤትና ዝብል መደብ ስለምንታይ ከልኪሎሞ መስለኩም? ቃንዛ ህዝቢ ኤርትራ ስለ ክወፅእ ዝጀመረ። ንደገ ወፂኡ። ወዮ ኩላትና እንዲና ንደገ ወፂና። ቃንዛ ክወፅእ ምስ ጀመረስ ጠጠው ኣብሎ ኢሎሞ። ንምንታይ ትሕግዝ ኢሎሞ። ንምንታይ ነታ ኣደ ስዉእ ተውፃ ኢሎሞ። ዋላ ምስ ቃንዛ ህልም ዘይትብል ኢሎሞ። ንምንታይ ዘይቲ ትሕግዝ ኢሎሞ። ንምንታይ መሸላ ትህብ ኢሎሞ። መን ኢኻ ንስኻ ኢሎሞ። እ? ኣይተውፅዎ ኢሎሞ። ዕበጥዎ። ነቲ ዝበኪ፣ ነቲ ዝቑንዞ ኣይተምፅዎ፣ ኣየድልን እዩ ተባሂሉ። እቲ ዝስሕቕ፣ እቲ ወርቂ ዝገበረ ብስኑ ንሱ ንቕድሚት ኣምፅዎ ኮይኑ። እ? እቲ ስንኩል ኣብ ዊልቸር ኮፍ ኢሉ ዘሎ ብጓሂ እህ ድብል ዘሎ መን የምፅኦ? መን ይሰምዖ? ቃንዛ ስንኩል መን ይሰምዖ? ወላ ሓደ። እቶም ብ10,000 ተጣይሶም ዝተጓሕፉ ወለድና ተጋደልቲ ቃንዛኦም መን ይሰምዖ? ወላ ሓደ። ቃንዛ ኣብ ድፋዕ ዘለዉ ወታደራት መን ይሰምዖ? ወላ ሓደ። ቃንዛ ዘይትስውእ መን ይሰምዖ? ወላ ሓደ። Nobody cares። ኩሉ ይሕሱ፣ ይዘልል፣ ኣይግድሸንን እዩ ጥራሕ ይብል ኩሉ። እ? ኣብ ድፋዕ ብዙሕ ቃንዛ ኣሎ። ነቶም መንእሰያት ወላ ሓደ ሰብ በቃ ኣዲ ሕሰቡ ባ። ሓንቲ ሰይቲ ወተሃደር ከመይ ትሓልፎ ትብሉ ናብራ ኢልኩም ትሓስቡ? እቶም ቆልዑ ኣቦኦም 4 ዓመት ኣይርእይዎን እዮም፣ 5 ዓመት፣ 3 ዓመት። ኣቦኦም ኮብሊልካ ተባሂሉ ኣብ መን ኢኻ ትብሎ ኣቱ? ኣብ እስር ቤት። ሰበይቱ ነቲ ወተሃደር 3 4 ዓመት ጠፊኡ። እንታይ ትግበር እዛ ሰበይቱ ነዚ ወተሃደር? ትፈልጥ ርቑስ ሓደ ትፈልጥ ስኸይ? ንመን? ምስ ሸላ። ኣነ ጀርመን እኮ ኣይነበርኩን። እዎ ተቋፂርና ተራኺብና ብል ነይሩ። ዋ ክትሕሱ። መዓስ? ትፈልጥ ከምኡ ኢልካ ምሽ? እንታይ ቆጠ? ዋ ክትሕሱ ስኽስ ውይ ክተባእሲ። ውይ ሰው ንዓውምሲ። ዋ። ኣነ ከምኡ ደይለኪ። ውይ! ኣታ ቡደ ኣለኹም ፀሓፍሉ፣ ቡደ ኣለኹም ፀሓፍሉ። ኣበይ እንደ ቅዱስ ሚካኤል ኣይበልኳን፣ ስኢላ ጓለይ፣ ጓለይ ካርማ፣ ኬድ፣ ዋ፣ ታበይ እንደ ጸልክ ላህማም፣ ዋ። ንዓይ ዲኻ እታ ላህማም ትብል ዘለኻ? ዋ፣ ኣነ ዳኣ ኢለኪ? ዋ፣ ንዓይ ዲኻ ላህማም? ኣነስ ላህማም እየ። ዋ፣ እሞ እንታይ ዘይብልክ ኮላ ኢልካ ትብል ዳ? ላህማም ደይ ኮንኩን መልሰለይ ሸላ። እሞ ኣነ ከይለ ዘይበልኩ? ዘይበለኪ ትብሊ። ሓራይ ክምሰልካ ኣነ ላህማም ደይ ኮንኩን ቅድም መልሰለይ። መልሰለይ ቀድም ክልክኒ። ወበላ እሞ ኣነ እንዲ ሓይተካ ቅድሞ ሕጂ። ወመለለላ። ዋ። እኮን። እኮን፣ እኮን። ላህማም የነ? ኣነ ከይለያ? መልሰለይ ክምሰልካ። ናይ እንታይ መሰሉ ቀደም ከይልክልክያ ዘይበልኮ? ኣነ እንዲ መሓይተካ ላህማም ደይ ኮንኩ ኢለኒ። ንዓኻ። እሞ ኣነ ከ ስለምንታይ ካይበልኮ ደኣ ትብሊ ንስኺ? ኦይ፣ ሸላ፣ ንዓኻ ማራ ሪስፔክት ስለ ዝገብረካ ሳብ ርእሰይ ክትሸኒ እሺ ተሪፍካ ኢልካ ኢኻ ኢልካ ሕተቶም ነቲኦም ናትካ። ኪዲ፣ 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 ኢለኪ ኸ፣ ኢለኪ፣ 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 ኢለኪ ኣለኹ ላህማም። ዚስቱ? ኣዎ፣ ኢለኪ ኣለኹ ላህማም ላህማም። ኢኻ ኢልካኒ። ወይ ኢለኪ። Er hat recht. Thank you። ደሓን ላህማም እንዴ ጸገም የለን። ስምዒ፣ ስምዒ ጓለይ፣ ስምዒ ጓለይ፣ ሓቂ ዘረባ ካርሚተይ። ትፈትውኒ ዶ? ሕራቕ ደኣ በሊ፣ ንዓኺ ደኣ ነዚኣ ካርሚተይ ትፈትውኒ ዶ? ሕራቕ ደኣ በሊ፣ ስኺ። ንዓይ ክትቕኒ ኢልካ ዲኻ ሕጂ ትፈትውኒ ዶ ትብላ ዘለኻ? እንታይ ማለት? ላ፣ ላ፣ ከምኡ ኢለ ኣይኮንኩን። ኮነ ኢልካ እምበር ምሽ ንዓይ ፈትወካ ክትብለኒ ጸኒሕካ፣ ሕጂ እንታይ ኣብ ካርማ ደስግር ኣለካ? ዋ። ስምዕለካ ንምንታይ? ኣይሰደልክን እየ ከዓ ሕር በሊ። እሺ ቤተሰብ፣ ሎማዓንቲ ዝሓዝኹም ቪድዮታት እዚኦም መስሉ ነይሮም። ኣብ ቀጻሊ ብልገራሙ ቪድዮታት ሒዘ ክምለስ እየ። እስካብ ሽዑ ግን ሰብስክራይብ እና ላይክ እናገበርኩም ናዚ ቻናል እዚ ቤተሰብ ምዃን ኣይትረስዑ። Peace out.